ግን ጡ ኢሉ ሃገራዊ የብለካ። ነዚ ሃገር ንከላኸል ኣለና፣ ተፃብኦ በዚሕዋ እዩ እምበር ንሕና ከምዚ ኢና ብለካ። ነዚአን ከማን ኣይትቐድሕንን፣ ካብ ካልእ ትቐድሕ። In the Red Sea, where shadows fall. Rise, embrace the mystery, and hear the call. ክፉእ ነገራት ግን ትቐድሕ። ሰውራ ከምዚ ተገይሩ፣ ከምዚ ተገይሩ፣ ከምዚ ጌርካ ገለ ተምፅእ። ድሓር ኣነ ክነግረኩም፣ ናይ ብሓቂ ሎማዓንቲ ናይ ብሓቂ ክነግረኩም እየ፣ ብዛዕባ ውፉይን ብሩኽ መፃኢን ከይትዛረቡ። ንምንታይ ከይትዛረቡ ዝብለኩም ዘለኹ? ክሊር ክገብረልኩም። ብሩኽ መፃኢ፣ ኣነ ብሩኽ መፃኢ ኮይኑ ይፈልጥኒ። ከም ውድብ፣ ከም ምንቅስቃስ እንድሕር ኣብዚ ብርጌድ ንሓመዱ ኣትዩ ድልዩ ኮይኑ፣ ናቱ ኦፒንየን ክህብ ይኽእል እዩ። ተቐባልነት ኣለዎ ድዩ የብሉን ካልእ ጉዳይ እዩ። እዚ ሰብ እዚ ከዓ ኣለዉ ኣይትዛረቡ። ኣነ ኣድቨርታይዝ ዝገብር ኣይመፃኹን ኣብዚ ናይ ግለሰብ። እንድሕር ንሱ ንብርጌድ ንሓመዱ ዝኣምነሉ ኮይኑ፣ ኣብቲ ኮመን ኣንደርስታንዲንግ ዝኾነ ነገራት ክኣቱ ክኽእል ኣለዎ። እንድሕር ካልእ ነገር ዝዛረብ ኮይኑ፣ ንሱ ሕተተሉ፣ ኣነ ነው ስዕብዎ እንተልዮም ስዓብዎ። ኣነ ሰሚዐ ይፈልጥኒ። ባይ ዘ ወይ፣ ውፉይ ከም ዘሎ ዝፈለጥኩ ኣነ ብርጌድ ንሓመዱ ምስ ተመስረተ እየ። ከም ሰብ ፈልጦ እየ። ግን ክሳብ ክንድኡ ገለ ገለ፣ ሕጂ ከምዚ ንዕኡ ነጥቅዕ ዘለና ገለ ከይመስለኩም። We never, never as ደበሳይ ማለት እዩ። ደብሽ፣ ሕጂ ስማዕኒ። ጽናሕ፣ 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 ጽናሕ። ቅጽል እየ፣ ቅጽል እየ። ታሽ ምግበር። ያረ፣ ኦ። These people will never understand. ንዕኡ ክተጥቅዕ ኣልዒልካዮ፣ ኣልዒልካዮ፣ they will make it seem that way. ብሓጺሩ ባዕሎም ደፊኦም እዮም ከምኡ ከም ትገብር ዘለኻ። ይርእዮ ኣለኹ። Even though knowing እቲ ፋክት፣ ሕጂ ንኣብነት፣ ስማዕና ኣብ ታሕቲ ሲ፣ በቃ ብጣዕሚ ዘስሓቐካ ነገርስ ዘይትንከፉ ይተንክፉ ገለ ትጸንሐ። ታቦት የለን ኣብዚ ቃልሲ። ዘይትንከፍ ሰብ የለን። ኢቭን ጆን ብላክ። ጆን ብላክ ዋላ ክትንከፍ እዩ። ሓደ እሱ። ካልኣይ እንታይ መሲልኩም? ስቲል በቃ ፍሪ ኮይንኩም ክትዛረቡ እንዳደለኹም ከለኹም ሲ ትሕልውዎ ነገራት ኣሎ። Explain yourself. ኢቭን ካፒታን እንታይ ጸኒሑ? ክትንክፎ ይደለኒ። ግን፣ ብራዳ፣ ዘይትንከፍ ሰብ የለን። ኣካውንታብሊቲ፣ ተሓታትነት፣ ዝተዛረብካዮ ዘረባ ናይ ግድን ክትሕተተሉ ኢኻ። ኣንድ እቶም ከምዚ ምሻሉ ሰብ ኣሰኪፍኩም ኣብዚ ቃልሲ ብስም ዋጋ ምኽፋል፣ ብስም ዘይትንከፉ ሰባት ኣይትንከፉ ገለመለ ኣቋርፅዮ። ይርእየ ከለኹ ሕብንቲ ጓል ኣከለ ገለ ትበሃል ሓፍትና። ኩሉ መዓልቲ ከምኡ ትገብሪ። ሪላክስ። We don't care. ሰሚዕክኒ ኣለኺ ሲስተረይ? ንኹላህና ሰቢኹ ዘምፀና ኣይኮነን። ንዓኺ ሜቢ ሰቢኹ ዘምፀኪ ክኸውን ይኽእል እዩ። Maybe you're hypnotized. ሓራይ? ሓውና ፈረቓን እዩ። ያ፣ ኣብኣ ከለዎ ጽናሕ፣ ጽናሕ፣ ዓርከይ፣ ጽናሕ። ሓሳብ ጀስ ቀጽል። ምሻሎ ከምዚ ኣነስ ተረዲኒ። ሕጂ ብፍላይ እዞም ደቂ ኮለጉዛይ ሓውኹም ትሃርሙ ኣለኹም፣ ከምዚ ትገብሩ ኣለኹም። ኣነ ሃሪመ ይፈልጥ ነዚ ወዲ። እንድሕር ክትንኮፍ እዮም። I'm sorry። እወ፣ ክትንኮፍ እዮም። እወ። ኣቲ ጓል ስመጃና ዘይትገድፍና ኢኺ። ክትንኮፍ እዮም። ጽናሕ ንፋን ዓርከይ። ሕጂ ሓንቲ ነገር፣ ያ፣ ኤግዛክትሊ። ሓንቲ ነገር ክነግረኩም። ቅኑዕ ነገር እንድሕር ሰሪሑ ኮሚትመንት ዝበሃል ኣሎ። ሕጂ ንኣብነት ኣነ ኣግሂደ ክነግረኩም፣ ምስ ካፒ፣ ምስ ሙሌ ንኣብነት ኣብዚኣ ዘለዉ፣ ደሓን ናይ ፋን ንግደፎ፣ ሜይቢ ይፈልጦ ኸውን ቀደም፣ ኣብዚ ቃልሲ እየ ፈሊጠዮም። ዋላ ኣሕዋተይ ደቂ ከባቢ ይኹኑ እምበር ኣብዚ ሕጂ እየ ፈሊጠዮም። ግን ብናቶም ስታንድ እየ ኣነ ምስኦም ዘለኹ። ንኣብነት፣ the same person ትብልዎ ዘለኹም ስታንድ ነይርዎ እንተዝኸውን፣ ኣነ ግሂደ እየ ዝዛረብ ማለት እዩ። ስታንድ ነይርዎ እንተዝኸውን ሰብዚ ኣብ ብዙሕ ጉዳያት፣ ምናልባት ኣብ ዩቱብ ኣብ ገለ ከም በዓል ንሳቶም ተንጠልጢልና ተዛሪብና ንፈልጥ ንኸውን፣ ግን ኣብ ውደባ ድዩ ኣካል ድዩ ኣብ ቃልሲ ከም ዝነበርና ንፋለጥ ንኸውን። Maybe he might be don't know me። ኣገዳሲ ኣይኮነን ንዓይ። ሕጂ ኣነ ዝብለኩም ዘለኹ፣ ኣነ ግን፣ ኦ፣ እዚ ደኣ ወዲ ከባቢየይ እንድዩ፣ ኦኬ፣ ኢለስ እሞ ኸዓ ብዕላማ ምሳይ ዘይሰማማዕ፣ ሕጊ ክሰርሕ ዘይክእል፣ እንዳጸየቐ ስቕ ኢለ ክሪኦ፣ ኣነስ እንታይ ዓይነት ሜንታሊቲ እዩ ዘለኩም? ከምኡ እንተኾይኑ ዳሞ ንዓይ ክነግረኩም፣ ሓወይ ኣለኒ፣ ሕተቱ መን ምዃነይ። ንዑ ዘይድግፎ፣ እንታይ ኮይነ ህግደፍ ዘይከውን ኣነ? እንታይ ጸገመኒ? ኣጊደ ክነግረኩም፣ ገሊኹም ከማን ትጽሕፎ ኢኹም ኣብቲ ኮመንት። እንታይ ሽግር ኣለዎ ድዩ? ሕጂ ከምኡ ዝበሃል ነገር የለን። ወዲ ከባቢ ገለመታት ግደፍዎ። ፖለቲካ እዩ፣ ፖለቲካ እዩ፣ በቃ። ፖለቲካስ ፖለቲካ እዩ። ሕጂ ዘይኮነ ነገር ኣይትስርሑ። እንድሕር ኮሚትመንት ኣለዎ ኮይኑ፣ ንሕና እኮ ምስ ክንደይ፣ ኣነ ምሁር ኣይኮንኩን፣ ባይ ዘ ወይ። እዳ ዝመራ ዓቕሚ ይህልዎ ንኸውን። ኣብዚ ኣሜሪካ EGI ዝበሃሉ ምሁራት ኣለዉ። ኣነ ክልተ ሰለስተ ግዜ ተሳቲፈ ኣለኹ፣ ኦብቪየስሊ ክነግረኩም። ምሁራት እዮም። በቃ ኣብዚ ኣሜሪካ ከማንሲ ፖለቲካ ናይ ኣሜሪካ ዝትንትኑ ማለት እዩ። ገሊኦም ኣብ ዋይት ሃውስ ከማን ዝሰርሑ፣ ኣብዚ ዋሽንግተን ዲሲ ምሳና ኣብ ዋይት ሃውስ ሓደ ካብቶም ናይ ስትራቴጂ ዝበሃሉ ናይ ኣሜሪካ ዝሰርሕ ኣሎ። እንታይ ኮይነ ኣነ ምስኡ ክሳይ ዘይገብር? ሕጂ እንታይ ክትገብሩ ኣለኩም መሲልኩም? ከምዚታት ገለ እንድሕር ትሓስቡ ኮንኩም፣ which is በቃ ዋላ ሓንቲ to the hell ኢኹም ክትከዱ፣ ዋላ ሓንቲ ክትገብሩ ኣይትኽእሉን። ኣብ ሰባት ኣይትእመኑ እየ ዝብለኩም ኣለኹ ኣነ። ኣብ ሕጊ እመኑ። ኣነ ሕጂ I'm proud። እዞም ከም በዓል ካፒተን፣ ከም በዓል ሙሉ፣ I'm proud። እዞም ከም በዓል ካፒተን፣ ከም በዓል ሙሉ መገዶም ክትፈልጥዎ። ኣጋጣሚ ድዩ ገለስ ኣይፈልጥን እየ። ሙሌ ለካፒሎ ፋና፣ ሙሌ ለካፒሎ ፋና ሓወይ፣ very በቃ ከምዚ ሓያላት፣ ስትሮንግ፣ ካብ ኩሉ ፅንዓት ዘለዎም ምዃኖም ኣነ ንባዕለይ ነብሰይ ይጥርጥራ። ቤር ረኺቦም እዞም ሰባት እዚኣቶም ይብል። ፕሪንስፕል ዘለዎ ሰብ ኢኻ ትኣምን። ግምጥል ግምጥል ናትካ ኣብቲ ከምዚ ሸርሙጣ ወረኽረኽ ዝብል ሰብ ኣይፈቱን እየ ኣነ። ሕጂ ተመለስ እሞ ጣጣ ጎረግ ዓበይቲ 10 ግዜ ጠፋ። ካልኣይ ቴሌፎን ግዛ ካፒተን። እወ፣ it's okay። ሕጂ ንሕና ሓንቲ ናይ መወዳእታ ክብላ ሕጂ ድሓን ክቦም ጠለብና ካብ ተመኩሮና ዘጥረናዮ ኣብዚ ከይዲ ናይ ተቃውሞ ደንበ ሕጊ ነቐምጥ። ዋላ ንዓይ ህግደፍ እዩ ደበሳይ ክትብሉኒ እንድሕር ኮንኩም፣ ክሳብ ጉባኤ ዘይበፅሕ እንድሕር ኮይና ሓንቲ ነገር ምስ ተገብረት፣ ሽዑ ህግደፍ ክትብሉኒ ትኽእሉ። እንድሕር ዘዕገርግር ኮይነ መዕገርገሪ እዩ ክትብሉኒ ትኽእሉ። እዛ ሕጊ እዚ ኮስ በቃ ቤዚክ እኮ እዩ። እዚ ሓደ በቃ ዝበልዕ ዝሰቲ ሰብ ከመይ ከም ዝኸይድ፣ በቃ ማዕፆ ከፊቱ እንድሕር ካብ ገዝኡ ዝወፅእ ኮይኑ ዝርድኦ ኢና ንዛረብ ዘለና እምበር ፖለቲካ ከማን ኣይኮነን። በዱሽ ከመይ እስከ ጌርካ ውሰዶ? ለው ዘፅንዑ ምሽ ኣሎ ሕጂ ንኣብነት ኣብቲ ዓድኹም። እቲ ለው ሲ it takes time። በቃ ብዙሕ ነገር ክትሽምድድ ኣለካ። ብዙሕ ኬዝስ፣ ራይት? My past case ገለ መለ ገለ ገለ። ደሓር እቲ ዝወፅእ ሕጊ ሲ ኩሉ ሰብ ይፈልጦ ማለት፣ እቲ ተራ ሰብ ኣይፈልጦን። That's why እኮ ጠበቃ ትቆፅር። ምክንያቱ እቲ ተራ ሰብ ዓቕሙ ስለ ዘይኮነ እዩ ኣብ ቤት ፍርዲ ጠጠው ኢሉ ክማጎት። That's why ሕጂ እንድሕር ፍልጠት ዘይብሉ ሰብ ወይ ከዓ ፍልጠት ዝፈርሕ፣ ፍልጠት ዘየድንቕ እንታይ እዩ? He need someone ዝሓስበሉ እዩ ዝደሊ። ሕጂ ኣብ ርእሶም there is someone ሎዮ በቃ የሕሊፉ ኣይህበናን እዩ ዝብልዎ ሰብ ኣሎ። ንሱ እንታይ እዩ? ሓደ ስነ ምግባር ዘለዎ ትሕትና። እቲ ሕብረተሰብና ከዓ ዝኾነ ነገር ብስነ ምግባር እዩ ክዕቅኖ ዝደሊ። ብውሽጢ ከዓ ንሱ፣ ብውሽጢ ከዓ ይሸጦም ማለት እዩ። ኣተታሊለ በሃላይ እዩ። እንታይ እዩ? ፍልጠት ዝፈርሕ እዩ። ዝታለል ኮይኑ ጥራይ ይስምዖ። ዝኾነ ከባቢ ፈሊጡ ዝሓስቦ ሰብ ዝታለል። ንኢሳያስ ከምኡ እዩ። ንኢሳያስ የምልኽዎ ስለ ዝነበሩ እዮም። ከይተረድኦም ሕጂ እንታይ ካብ ኢሳያስ ክሃድሙ ክብሉ ከምኡ ገብሩ ኣለዉ ማለት እየ። ሕጂ ሕቶታት ክለዓል ከሎ ከመይ መሲልካ? ንዕኦም መምህሮም ንዓኻ መምህርካ ኣይኮነን። ንሓደ ሰብ ብጣዕሚ ዝምስጦ ፍልጠት ንዓኻ ብጣዕሚ ትንዕቆ ትኾን ፍልጠት። ሕጂ ንዕኦም እንድሕር ኣድኒቖም ወይ ንዕኦም መምህሮም ተኾይኑ ንኩሉ መምህሮም ኮይኑ ዝስምዖም ሰባት ኣለዉ። ሕጂ እንታይ እዮም ዝገብሩ? ኣይሰምዑን እዮም። ኣረዲ ከምዚ ኢሳያስ ርኢኻ ኣለኻ ቃንዛ ናይ 98 ንኹን ወይ ከዓ ደርጊ ዝገበሮ ወይ ወያነ ዝገበሮ ልዕሊ ህዝቢ ኤርትራ ከም ዘራዩ ዝፍለጥ ኢሳያስ። That's why ኣይሰምዑኻን። ቢኮዝ ንሕና ቃንዛ ኣለና ዝርደልና ኢሳያስ እዮም ዝብሉኻ ዘለዉ። ኣብዚ ናይ ደንበ ተቃውሞ ደላይ ፍትሒ ከዓ ተቐንዝየ በሃላይ ተበዲለ በሃላይ እዩ። ሕጂ ለይትን መዓልትን ዝርደአሉ ሰብ ኣሎ ዓይነት ነቲ ናቱ ቃንዛ ቃላት እንዳመረፀ ሲ ማዕረ ንዓይ ይርስዐኒ ኣሎ ማለት ከምኡ ኣብ ስደት ዝነብር ብንእስነት ዝተሰደድኩ ምዃነይ ረሲዑ ሲ ዕግርግር ይብል። ኣነ ብሕጂ ብዙሕ ፖተንሻል ዘለኒ እዩ። ሕሰቦ ምሳይ ምትህልላኽ ጥራይ ተመንእሰይ ሲ ምስካፍ ክፍትኑ ከለዉ ክትሪኦም ከለካ ብታሕቲ እንታይ ገብረካ? Fucking draining, man። ተረዲኻኒ? ላይክ እንድሕር ጭብጢ ተዝህልዎም ክማጎቱ ተዝኽእሉ ኸ ደይቡ ክማገት ዝኽእል ሰብ እኮ የብሎምን። Including him running away from accountability ምህዳም። ሕሰቦ ኣብ ጸለመን ኣብ ገለን ናይ ቆናኒት ስራሕ ዝሰርሑ ዘለዉ እኮ they don't have it, they don't have what it takes እኮ። ሰብ እኮ ሰላም ኢልካ ብዓይኒ ምስ ረኣኻዮ እኮ ኢኻ ትሪኦ። Brother, I don't trust your judgment። ኣነ ኮንኩን ሰቲ ምስኡ ኣላይ ክትገብር ክርእየካ ከሎ እንድሕር ሲልካ ሽቁር ሸኮብኮብ እናበልካ ትዛረብ ተኾይንካ ባዛዚኦም ህዝቢ ኤርትራ ከድሕንዎ ጥራይ ክብሉ ማለት እየ። ሕጂ ከምዚ ክንብል ከለና ዘንጠላገለ እዩ ዝመስሎም እዞም ብምልኦም። ኣነ ሪያሊቲ እየ ዝነግረካ ዘለኹ ከም መንእሰይ መጠን ሲ it's not like ዋጋ ክኸፍል እየ እናበልኩ ዝኸይድ ሰብ ኣይኮንኩን። ኣነ ዋጋ ክኸፍል እየ ዝደሊ። እቲ ክኽፈል ዝግብኦ ኣብ ኤርትራ ዋጋ ተኸፊሉ እዩ። ኤቭሪ ታይም ጽባሕ ጽባሕ ከይተናፈቅካ 10 ግዜ ሰሚናር ምግባር፣ ሰሚናር ጌርካ ከዓ ተኣኪብካ ሲ ምሻሎ ዝጠቅም ነገር ኣክንዲ ምዝራብ እንታይ ትገብር እስከ ሳክት በቃ ከም ጠባቢርካ ኣብ at the same time እንታይ ትገብር መሲልካ? በቃ ተኣኪብካስ ናቕፋ ይውሰዶ፣ ኣስመራ ይውሰዶ፣ ዓሰብ ይውሰዶ ጉዳይና ኣይኮነን ንክትብል ትእከብ። ንዚኣ ንክትብል ትእከቡ። ዋ ተኣኪብካ ክንደይ ትራቨል ጌርካስ ተኣኪብካስ ሽዑስ ኣበይ ዘሎ ኣስመራ እያ፣ ኣበይ ዘላ ኤርትራ እያ፣ ዋ ኣበይ ዘሎ ባሕሪ ዓሳ በልዐ ኣይፈልጥን እየ ይውሰዶ። ጓና ብዛዕባ ጓናሲ ዋንነት ይስምዖ ኣብቲ መሬትካ። ሳስ ዋንነት ንኸይስምዓካስ ብህግደፍ ተሰሪሕልካስ ኣብዚ ኸዓ ተረዲእዎም ድዩ ከይተረድኦምስ ምስ ብምሉእ ምስ ሃገርካ ዘራኽበካ ነገር ኣባቲኾምኻ ጸኒሖም። ሸፋቱ ኢሎም ክጽውዕዎም ጸኒሖም። እቲ መምህሮም ንዖም ዓቢ ሸፋቱ ኢሉ ክጽውዖም ጸኒሑ ንጀጋኑ ህዝቢ ኤርትራ። ድሕሩ ዘለዉ ሸፋቱ ኢሎም ማስቲካ ዶ ስውኣት ኢሎም። ናቶም ተምሃሮ ኸዓ ከምኡ ገይሮም ማለት እዩ። ሕጂ እቶም ናብኡ ዝወሰድኹም ዝመርሑኹም ገዲፎምኹም ተመሊሶም ኣለዉ። ጎዮም ናብታ ኩርናዕ ናይ ኤርትራ ተመሊሶም እንታይ ይብሉ ኣለዉ? ኣነ እኮ ዝመስለኒ ሰላማዊ መድለየና ነይሩ፣ ብሰላም ብዘይ ውግእ ክፍታሕ ምኽኣለ ኢለ እየ ዝሓስብ እዮም ዝሓስቡ። በቃ ክግዛእ ነይርዎ እዮም ዝብሉኻ ነይሮም ብደርጊ። ተገልቢጦም ሕጂ ንጹር ዝኾነ ዕላማ ነይርዎ ህዝባዊ ግንባር፣ ክላሪቲ ነይርዎ ናቱ ምሽን ይብሉ ኣለዉ። እስኻ ግን ከይድካ ስለ ዘይተመለስካ ዘለኻ ምሳይ እንታይ ኢልካ ትዛረብ ኣለኻ? ኣበይ ዘሎ ህዝባዊ ግንባር እዩ ሽፍታ ትብለኒ ኣለኻ? እቶም ከምኡ ዝበሉኻስ ሓሳቦም ይቕይሩ ኣለዉ። እስኻ ኸዓ ደነዝ ኣይትኹን። ብፍላይ እዚ ከባቢና ሲ ንኤቭሪ ዲሲሽን ሓደ መሃይም ሰብ ዝወሰዶ ከባቢና ዝንጸለሉን ዝሕተተሉን ነገር የብሉን። ውልቀ ሰባት ይሕተቱ። ከይዶም ክዛረቡ ከለዉ ተደርቢሽካ ከይሓሰብካ ስለ ፖስት ትብሎ ከም ወኪል ናትካ፣ ከም ጅግና ናትካ ተእትዎም። ደሓር ከምዚ ከማና ምስ መጸ ኸዓ ሰባት ሕቶ ዝሓቱ ሕቶ ምስ መጹ፣ ዋይ እንታይ ጌርካ ምስ ተባሃልካ፣ ዋ ዓቕሚ ገይሩ፣ ዓቕሚ ዝቃለስ ዘሎ ናይ ውልቁ ርእይቶ እዩ። ኖ፣ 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 ኖ። እቲ ገጻት ዝረአ፣ እዞም ኣብዚ ቅድሚት ኮፍ ኢሎም ዘሎ ፓብሊክ ፊገር ናቶም ስእሊ፣ ናቶም ዘረባ እዩ ናብ ኤርትራ ዝኣቱ። ፈቲኺ ጸሊእኪ ወከልትኺ እዮም። ንስኻ ስርዓት ከተትሕዞም ዘይትክእል ተኮይንካ፣ በቃ እዚ ጥኒን ምባልካ ትገድፎ። ተኸሲስና ብሰንኮም ከምዚ ኢሎም፣ ገለመለ። ካልኣይ ሓንቲ ነገር ከዓ ንጽርቲ ክነግረኩም፣ ብፍላይ እቶም ኣባጊዕ ስምዑኒ እዚኣ። ኣራይ፣ ኣነ ብጣዕሚ እየ ዝፈተኩም፣ ግን በጊዕ ክፈቱ በዓት እየ። ይጓሲ ነይረ፣ ሸውዓተ ኣባጊዕ ገለ ጓሲ ኣለኹ ንቁሩብ ግዜ። ሕጂ ናይ በቃ ልብኻ ይጠፈካ ቆልዓ ተኾንካ ብፍላይ ትድቅስ፣ ሃሪምካያ ትትስእ፣ ጤልከ ኣብዛ ከሳራ ወይ ኣብዛ ቀርና ተኣሽሙ ትገብረላ፣ ጢል፣ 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 ጢል እናበለት በቃ ሓሙሽተ ደቂቃ ትገብርና ገዛ ክደርቕ ኢኻ ትብል ማለት እዩ። እዞም ወጠጥ ጤልካ ትፈልጡ ኢኹም። ሕጂ እቶም ኣባጊዕ እንታይ ክብለኩም ደልየ? ሓንቲ ነገር ክበኩም ደልየ ኣለኹ። እሳ ኸዓ እንታይ እያ? ብስምዒት ኣይትሕሰቡ፣ ኮሽን ግበርዎ። ነቲ ክትሓትዎ ዝግባኣኩም ኣካል ሕተቱ። ቃልስኹም ኣክንዲ ኢሎም ዘራስንኹም ይዕንቅፉ ኣለዉ፣ እዚኦም ከምዚ ዕላማ ኣለዎም፣ ከምዚ ኣለዎም እንዳበሉ ካብ ዝራስንልኩም ሕተቱ። ንነፍስኹም ሕተትዋ፣ ሕሰቡ። ካብ ስምዒት ውፅኢ ክሪቲካል እንዶ ሕሰቡ። ኣመዛዝኑ፣ ኣመዛዝኑ፣ ሰብ ኣይትረብሹ። ኣባጊዕ፣ ኣባጊዕ፣ ኣባጊዕ። ካልኣይ ከምዚ ምሽ ኣሎ፣ እዚ ኩሉ ትሪኦ ኣለኻ ምሽ ፎርማሊቲ ዝበሃል የብለይን። Within few years I'll fix it። እዞም ዓበይቲ ትሪኦም ኣለኻ፣ በቃ ረብሪቦም እዮም። ሕጂ ኸዓ ድሬን ክትገብሮም እንድሕር ሓቂ ኣበይ ኣሎ ባዕልኻ ክትምርምር ዘይትክእል ተኾንካ፣ ብስምዒት ትሓስብ ተኾንካ፣ ኦራይ፣ ካብቶም ጓኖት ኢልካ ትሓስቦም፣ ካብ ካልእ ከባቢ ዲኻ ትሓስብ፣ ካብ ገለ ድዮም ዝመፁ፣ ናይ ህግደፍ ገለ ትብሎም ኣሎ። ክንደይ ሰባት ኢኻ ከምኡ ክትብል? So many people እኮ እዮም ዘለዉ ከምኡ ዝብሉ። ሓደ ክልተ እኮ ክኹን። ከምዚ ቀደም ምሽ ኣለና፣ ሓደ ክልተ ሳክት ኣዳኽም ኣዳኽም ኣቢልካ ተፀግዖም ኣይኮነን። So many angles እዩ ዝመፅእ ዘሎ። እንድሕር ናይ ብሓቂ ፅዒረሉ ዋጋ ከፊለሉ ትብል ተሃሊኻ፣ የዕርይዎ በሎም። Fix it. They have to fix it. ንኸይዕረሲ ሰብ በቃ ኣይተዕሪ ኢልካ ኢኻ ኢድ ትሕዝ ዘለኻ፣ ተተረዲእካ። ሕጂ እዞም ሰባት እዚኦም ይመፁ፣ እዛረቡ፣ እምጉቱ። እንድሕር ደረጃ ኣይኮነን ገለ እንዳበልካ ኣብ ዝጥዕመካ በዓቲ ኣቲኻ፣ ኮምፎርትብል ዝኾነ እንዳሰሓቅካ እንዳተዋዘኻ ትምልሶ ሕቶታት ኣይኮነን ዘለና። You know, you're gonna get challenged። ብፀላኢ ጥራይ ኮንካ ቻለንጅ ክትግበር። ፋና ሓወይ፣ ቻለንጅ ክግበሩ ኣለዎም። እሲ ኢልካ ኣይኮነን ፓብሊክሊ ሓንቲ መሴጅ ከሕልፍ ደልየ ኣለኹ። እዚኣ ፓብሊክሊ ማለት እዩ። 400፣ 500 ዳርጋ ኣለኹም ኣብዚ። ካፕሎ ኣብዚ ሙሌ ኣሎ፣ ፋኒ። እንድሕር ንውፉይ ክትንጽልዎ ኢኹም፣ ኣንጻር ውፉይ ኢኹም ትሰርሑ ዘለኹም ኢልኩም ትሓስቡ ኮንኩም፣ ውፉይ ንዓይ ብደም ብስጋ ርሑቕ ኣይኮነን። እንድሕር ካብቶም ሃገር ዝሸጡ ዘለዉ ኣካላት ወፂኡ ናይ ብሓቂ ሃገራዊ ቃልሲ ክሰርሕ ዝደሊ ኮይኑ፣ ብሮ መጻኢ ዶ እንታይ ቤደስ ዶ ገለ ብታሪኹ ዘቋሽሽ ገለ ታሪክ ገዲፍካ፣ ኣነ ነግረኩም ኣለኹ። These people ይኣምኖም እየ። ናይ ብሓቂ ናይ ፕሪንሲፕል ሰባት እዮም። ግን ሓንቲ ሓላፍነት ክወስደልኩም፣ እንድሕር ዝወዲ እዚ ሃገራዊ ቃልሲ ክገብር ዝፍትን ኮይኑ ይምፃእ፣ ይዛተ ምሳና፣ ይዛረብ። ንሱ ክዛረብ ከምዚ ሕጂ ንሱ ይምፃእ ማለት በቲ ኣነ በቲ መሴጅኩም እየ ዝሪኦ ዘለኹ። ክትንፅልዎ ደሊኹም፣ ክተጥፍእዎ ደሊኹም፣ ክተብልዎ ትብልዎ እንድሕር ተኣምኑሉ ኮንኩም፣ ወልካም። ክሰማማዕ ይኽእል እዩ ምሳና፣ ዘይክሰማማዕ ይኽእል እዩ። ግን ኣነ ነግረኩም ኣለኹ፣ ኣቂንሞም እየ ዝነግረኩም ዘለኹ። ሓላፍነት ወሲደ እንድሕር ክረዳዳእ ዝኽእል ኮይኑ፣ ሃገራዊ ቃልሲ ከካይድ ዝደሊ ክረዳዳእ ዝኽእል ኮይኑ ሃገራዊ ቃልሲ ከካይድ ዝደሊ ናይ ዘተ መድረኽ ከምፅኦ ክእል እየ። እንድሕር ሓሳብ ኣለዎ ሓሳቡ ይግለፅ፣ ክቃለስ ዝደሊ እንድሕር ኮይኑ ናይ ብሓቂ ይቃለስ። ግን I don't know where is he። ዳርጋ ናብ ህግደፍ ኣቢለ እየ ዘፀግዖ ዘለኹ፣ ምክንያቱ ናይ ኢሳያስ ኣጀንዳ እዩ ዘሳሲ ዘሎ ስጋብ ሕጂ ንዓይ። እንድሕር ናይ ብሓቂ ከይተረድኦ ወይ ገለ ኮይኑ ዝገብሮ ዘሎ ግን I don't know። እቲ ወቐሳ ገዲፍኩም ጽልዎ ዶ ክትሃርምዎ ትብልዎ ዘለኹም ገዲፍኩም ይምፃእ። ኣነ ሓላፍነት ወስድ ኣለኹ። ምዛ ሃገራዊ ቃልሲ ክትካየድ ኣለዎ ኢላ ዕማማት ትሰርሕ ዘላ ኣካል ናብ ላዕሊ ደገፍቲ ዘለውዋ ብርጌድ ንሓመዱ ክቕፅል ከም ዘለዎ ትሰርሕ ዘላ ጉሩብ እንድሕር ክመፅእ ዝደሊ ኮይኑ ዋላ ክስሊ ይምፃእ ዋላ ክሰምዕ ይምፃእ ሓድሽ ታሪክ የብልና ንሕና። እዚ ሕጂ ንዛረቦ እዩ ታሪክና። ይምፃእ ይርከበኒ ንዓይ ኣብኡ ኣትዩ ክዛተ ዝኽእል እንተኮይኑ ግን ካብቶም ሸየጢ ሃገር ክወፅእ ክኽእል ኣለዎ ኣሎ። ንዓይ ንዓኹም ኣይርዳእኩም ንኸውን። ኣነ ሕጂ ሰባት ክፈላልስ ይደሊ ክስቶን ክስቶን ኣይብልኒ። ሃገር ክሸጡ ኢሎም ኣንድነት ዝኣምኑ ትግራይ ትግርኝ ዝኣምኑ ኣካላት ምስኦም ኮይኑ ስጋብ ዝኸደ ግን ኣነ ኣይገድፎን እየ። ዋላ ሓውኻ እዩ ትበሉ ገለ ትበሉ፣ trust me። እንታይ ክገብር ፀኒሐ እስካ ሕጂ ኣነ ብዝቃልሲ ከምቶም ተመኽርዮም ዝኣትዉ ድዮም ከምቶም ዳይሬክት ዝኣትዉ? ኣነ ቀደም ዓደይ ማኣትኹ ወላ ሓደ ይትንክፈኒ ዶ ምሳይ። ግን ናይ ህዝቢ ዕላማ ስለ ዝሓዝኩ እየ ኣነ ደው ኢለ ዘለኹ። I'm telling you, I promise። መፅእ ተደልዩ ይምፃእ። ኣይትህረምዎ ከምዚ ትብሎ መን እዩ? By the way, I don't know። ኣነ እኮ ምሳይ ገለ ተቃሊሱ ስለ ዘይፈልጥ ኣይፈልጦን እየ። ኣብዚ ሕጂ እዋን እየ ስሙ ዝሰምዖ ዘለኹ። ግን ኣነ ንሕና ንዕኡ ንምህራም ኣይኮነን። Trust me፣ ዝሃርሞ ሰብ እውን የለን። መፂኡ ክረዳዳእ ክእል እዩ። ረኺብናዮ እውን ነርና ኢና። ሕጂ እውን if ንባዕልኻ ተፀጊዕካ ትሰምዕ እንተደሊኻ welcome፣ ንደበሳይ ረኸቦ። ድሕሪ ሽግር ኣለካ ኮይኑ ድሕሪ ገለ ወይ ነዚ ዝኸይድ ዘሎ ጌጋታት ነዚ መንእሰያትና ዝወድቁሉ ዘለዉ እዞም መንእሰያትና ኣብ ግዳይ ዝኣትውሉ ዘለዉ ወረቐቶም ተሓዲጎም ንሕና ከመይ ንፅዕር ኣለና ውሽጢ ውሽጢ ሕጂ ካብ ሆላንድ ካብታ ትነብረላ ዓዲ ጀሚርካ I don't wanna mention the people ትፈልጦም ንስኻ ሰባት ኣብኡ ዘለዉ ይፅዕሩ ከም ዘለዉ እውን ትፈልጥ ትኸውን ኢኻ ኢለ ግምት ኣለኒ። ጆሲ፣ ካስራ ነቲ ህዝቢ ክርድኦ ማለት ዋላ ብፅልኢ ግበሮ ይትግበሮ። ነቲ ህዝቢ ክርድኦ ኢለ ይፋና ሓወይ። ሞት ህዝቢ ክንደይ ግዜ ተደጋጊሙ you look bad because ከምዚ against ናቱ ንኸይድ ዘለና ይመስሎ ስለ ዘሎ welcome to the group, welcome to discussion, welcome። Talent እንተሊካ ብቑዕ እንተኾንካ ክትምጉት ትኽእል ክትቅይር ትኽእል ተኾንካ ምፃኡ እዞም ዝረኣኻዮም ኣብ ዘምሰዩ ካፒ ሙሌ ፋኒ whatever ዮናስ ወልዱ every et cetera et cetera መዓት ህዝቢ ኣለዉ ዳኒ whoever እቶም እዞም ፖርቴለ ናትካ ዝፀርፎም ዝውዕሉ very talent ፖለቲካ ክቕይሩ ዝኽእሉ ከማእዝኑ ዝኽእሉ ብኣና ከም ዝቕይር ናይ ብሓቂ ነግረኩም ዘለኹ። ምፃእ ዛተ ድሕር commitment ተኣመን ኮንካ ንዓኻ ዝሃርመካ ሰብ የለን። ንስኻትኩም እቶም ኣሕዋትኩም ትሃርሙ ኣለኹም ትብሉ ዘለኹም ንሕና ኣሕዋትና ሃሪምና ኣይንፈልጥን፣ ግን መሳርሒ ናይቶም ካልኦት ክሳዕ ዝኾነ ክምፀል እዩ፣ ክኸይድ ይኽርም እዩ። ኣጊደ ነግረኩም ኣለኹ። እዛ ኣነ ፖለቲካ ኣይኮንኩን ዝዛረብ ዘለኹ ሕጂ። Obvious ዝኾነ clearly ዝኾነ መልእኽቲ እየ ዘሕልፈልኩም ዘለኹ። He can come, welcome። መፅእ ትኽእል ኢኻ፣ ትዛተ ትኽእል ኢኻ፣ ድሕር ክተማእዝን ትደሊ ኮንካ። ንሕና ግን ነዚ መንእሰይ እዚ ሕጂ ብጌጋ ይርድኣና ህሉ ኸውን፣ ፅባሕ ንግሆ ግን ናቱ ተጣባቕቲ ምዃንና ንሕና ምዃንና ሓቀኛታት ስለ ዝኣምን unfortunately or fortunately ኢና ንሕና ናብዚ መድረኽ መፂና። ኣሕዋትና ክውፅዑ ምስ ረኣና፣